ኣብ ምስጋና ህዝቡ ዝነብር እግዚኣብሔር። ክብሪ ንኣምላኽ ይኹን። የሱስ ጎይታ እዩ። እንኳዕ ደሓን መጻኹም። ሎማዓንቲ እውን ከምቲ ዝሓለፈ እዋን ዝበልናኩም ኣብ ማእኸልና ኣጋይሽ ኣለውና። ክብሪ ንኣምላኽ ይኹን። ስለዚ ሎማዓንቲ ፓስተር ይስሐቅ ሓይለኣብ ከገልግለና። ቅድም ንጎይታ እስኪ ስሊኡ ክብሪ ሃብልና። ጎይታ ይባረኽ። እግዚኣብሔር ከምዚ ዓይነት ሓው ስለ ዝሃበና። ቅድሚ ምዕዳመይ ኣብ ማእኸልና ከዓ ዘይትፈልጥዎ ከይትኾኑ ኣገልጋሊ ዳዊት ኣረጋይ ካብ ዘለኻዮ እስከ ሓፍ በል። ናይ ርሑቕ ኣባል ናይዚ ማሕበር እዩ። ዘይትፈልጥዎ እንተኾይንኩም ናይዚ ማሕበር ሽማግለ እዩ ነይሩ። ሕጂ እውን ሓንሳብ ሽማግለ ኩሉ ሻዕ ሽማግለ እዩ። ጎይታ ይባረኽ። ስለ ዳዊት ሓወይ ከዓ ብሩኽ ሓው ኣብ ዘለዎ ኮይኑ ኩሉ ሻዕ ደሃይኩም ዝሓትት፣ ጋን እንተለኹ ኮይነ ንሱ ባዕሉ ምስክር እዩ። ደሃይ ናይዚ ማሕበር ዝሓስብ ኩሉ ግዜ መቸም እናደወለ፣ እንድሕር ጋና ኣሎ ኮይኑ እሱ ኣሎ። ኣነ እየ ከማን ዘይነገርኩኹም እምበር ደሃይ ዝሓትት፣ ብዛዕባ እዚ ማሕበር ዝግደስ፣ ኩሉ ሻዕ ዝጽሊ፣ ብኩሉ ከዓ ኣለኹ ምሳኹም ዝብለና እዩ እሞ እግዚኣብሔር ስለኻ እስከ ከምኡ ጌና ተባረኽ ዴቭ ሓወይ። ክብሪ ንኣምላኽ ይኹን። ስለዚ ንመንፈስ ቅዱስ ኣብዚ ማእኸልና ዘሎ ጎይታን ንፓስተር ኢሳቅ ሓይለኣብን ክህቦ እሞ እንኳዕ ደሓን መጻኻ ፓስተር፣ ንዓኻ ጎይታ ይባረኽ። እንደገና እግዚኣብሔር ኣምላኽ ይመስገን። ደሓን ዶ ውዒልኩም? ዝሓለፈ ቀዳም ኣብዚ ነይረ እየ፣ ምናልባሽ ዘይነበርኩም እንተሊኹም፣ ይስሐቅ ሓይለኣብ እየ ዝበሃል። ኣብ ዳላስ ቴክሳስ እየ ዝቕመጥ። ዳርጋ 30ን ገለን ዓመት ገይረ ኣለኹ ኣብ ኣሜሪካ። ንኣምላኽ ኣመስግኖ። እግዚኣብሔር ጥዕናን ዕድመን ሂቡ ኣብ ማእኸልኩም ክርከብ ስለ ዘኽኣለኒ ንኣምላኽ ኣመስግኖ። ንዓኻትኩም እውን ኣመስግነኩም ስለ ዝሃብኩምኒ ዕድል፣ ምሳኻትኩም ሓቢረ ንኣምላኽ ከምልኽ ክሰግድ፣ ከምኡ ኸዓ እቲ ኣብ ልበይ ዘሎ፣ I guess፣ ክንዳይ ነይሩ ጳውሎስ ኣነ ኣረጊት ክብል ከሎ፣ ኣብቲ ፊልሞን ኣነ ኣረጊት ኢሉ ኣሎ፣ ኣብዚ ዘለኽዎ ዕድመ እዩ ነይሩ። ስለዚ እቲ ዝሓለፈ ይበዝሕ፣ እቲ ብሕጂ ዘሎ ይሓጽር፣ እቲ ንነብሮ። ስለዚ እቲ ኣብ ልበይ ዘሎ፣ እቲ ኣብ ዝሓለፈ 40 ዓመታት ግለምታት ዝተምሃርክዎ፣ እዚ ወለዶ እዚ ኸዓ ክሕዞ ኣለዎ ዝብሎ፣ ከይደ ክዛረብ ከገልግል እግዚኣብሔር ዕድል ስለ ዝሃበኒ፣ ኣብ ልቢ እቲ ህዝቢ ኣምላኽ እውን መጎስ ስለ ዝረኸብኩ ንኣምላኽ ኣመስግኖ፣ ንዓኻትኩም እውን ኣመስግን፣ ነዚ መሪሕነት እዚ ማሕበር ከኣ ኣመስግን። ስለዚ እቲ ካልእ ዝበሃል ኣሎ ተኾይኑ ዳሕራይ ክብል እየ። ሕጂ ግን ናብቲ ቃል ኣምላኽ ቀጥታ ክንከይድ ኢና። ከምኡ ዘይትገብሩ እንተኾንኩም ኣይተሓዙለይ ኢኹም። ካብ ዘለናዮ ቦታ ሓፍ ኢልና ቃል ኣምላኽ ከነንብብ ኢና። እግዚኣብሔር ኣምላኽ ይመስገን። ኣብ ቆሎሴ ምዕራፍ 2፣ ቆሎሴ ምዕራፍ 2 ካብ ቁጽሪ 8 ክሳዕ 10 ዘሎ ነቢብና ጸሊና ቃል እግዚኣብሔር ኣምላኽ ክንመሃር ኢና። እግዚኣብሔር ኣምላኽ ይመስገን። ከም ናይ ክርስቶስ ዘይኮነስ ብልማድ ሰብ ከም ምህሮ ቁልዕነት እዛ ዓለም እዚኣ ብጥበብ ዓለምን ብኸንቱ ምጥባርን ሓደ እኳ ኸይማርኸኩምሲ ተጠንቀቑ። ኣብኡ ብዘሎ ምልኣት መለኮት ብስጋ ሓዲርዎ እዩ እሞ፣ ንሱ ርእሲ ኩሉ ሕልቅነትን ስልጣንን እዩ፣ ንስኻትኩም እውን ብእኡ ተመሊእኩም ኣለኹም ይብል ቃል እግዚኣብሔር። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ነመስግነካ ኣሎና ስለ ዘይውዳእ ምሕረትካ፣ ስለዚ መዓልቲ እዚ ነመስግነካ፣ ስለዚ ኣብ ዕድሜና ዝወሰኽካልናን ክንሕጎሰሉ ዝሃብካናን ጎይታ ነመስግነካ ኣሎና። ወእግዚኣብሔር፣ ትንፋስን ህይወትን ኩሉ ነገርን ትህበና ንስኻ ኢኻ እሞ፣ ክትህበና ከለኻ ኸኣ ንዕላማ ኢኻ ትህበና። ወእግዚኣብሔር ንሕናን ዕላማኻን ከይነመሓላለፍ፣ ንፍቓድካን ወእግዚኣብሔር ንምኽርኻን ከተፍልጠና እሞ፣ ነፍሲ ወከፍ ኣብ ገጽ ምድሪ እንነብረን መዓልትታትና ወእግዚኣብሔር ትርጉም ዘለዎ፣ ኣብ ቅድሜኻ ኸኣ ወእግዚኣብሔር ቁም ነገር ዝቑጸር ንኽብርኻ ዝኸውን ክንገብሮ ብስም የሱስ ክርስቶስ ክትረድኣና ንጽሊ። ሕጂ ኸኣ ወእግዚኣብሔር እዚ ብደም ወድኻ የሱስ ክርስቶስ ዝዓደምካዮ ህዝቢ እዚ ንኹሉ ዋኒኑ ገዲፉ ንዓኻ ደልዩ ንቓልካ ክሰምዕ፣ ንዓኻ ክሰግድ፣ ወእግዚኣብሔር ምሳኻ ክራኸብ ደልዩ መጺኡ ኣሎ እሞ፣ ደገ ቃልካ ክትከፍተልና፣ ብርሃን ቃልካ ክትበና፣ ክትምህረና፣ ወእግዚኣብሔር ብስም የሱስ ክርስቶስ ንልምነካ ኣሎና። ቅዱስ እግዚኣብሔር፣ ካባና ዘይውሰድ፣ ኣብ ልብና ሰሪጹ ዝኣቱ፣ ወእግዚኣብሔር ንሓሳብናን ነተሓሳስባናን ዘቕንዖን ዝቐርጾን፣ ከም ሓሳብካን ከም ፍቓድካን ክንሓስብን ክንኣምንን ክንነብርን ከነገልግልን ዝገብረና ቃልካ ክትህበና ንጽሊ። ወእግዚኣብሔር ኣምላኽ ጎይታ ሰራዊት ኣቦ፣ እቲ ዘመን ከመይ ኢሉ ይኸፍእ ከም ዘሎ ንርእን ንዕዘብን ኣሎና። ንስኻ ግና ወእግዚኣብሔር ኣብቲ ጸልማት ዝዓዘዞ ቦታ ብርሃንካ ተብርህ ኣምላኽ ኢኻ እሞ፣ ብስም የሱስ ክርስቶስ ወእግዚኣብሔር ኣምላኽ ጎይታ ሰራዊት ኣቦ፣ ወድኻ የሱስ ክርስቶስ ኣባና ገኒኑ ክረኣይ ንጽሊ። ብስም የሱስ ክርስቶስ ጸሎትና ስማዕ። ኣሜን። እግዚኣብሔር ኣምላኽ መስገን፣ እግዚኣብሔር ይባርኽኩም። ኣብ ዘለናዮ ቦታ ኮፍ ክንብል ኢና። ብዛዕባ ክርስቶስ እየ ሓጺር ከካፍለኩም ኣብታ ዘላትና። ሕጂ ኣነ ኸኣ መምህር ናይ መጽሓፍ ቅዱስ እየ፣ ንውሕ ዝበለ ግዜ ምውሳድ እየ ዝፈቱ። ብዙሕ ግዜ ደው ምባል እኳ ዘይፈቱ እንተኾንኩ፣ ደክም ማለት እዩ። ሕጂ ከም ናይ ክርስቶስ ዘይኮነስ ዝብል ሓሳብ ኣሎና ኣብ ቁጽሪ 8። ቅድሚኡ ኸኣ ብጥበብ ዓለምን እተተርጎመ ሓረግ ኣሎ። እቲ ብጥበብ ዓለም ተተርጒሙ ዘሎ ቃል ፊሎሶፊያ ዝብል ቃል እዩ። እቲ ቃል ግሪኽ ሶፊያ ፍቕሪ ማለት እዩ። ፋይሎስ ማለት ከኣ ምፍታው ማለት እዩ። ፊሎሶፊ ዝበሃል ጨንፈር፣ ዓውደ መጽናዕቲ ከም ዘሎና ንፈልጥ ኢና ኣብቶም ቤት ትምህርትታት እትኸዱ። ኣብዚ ቦታ እዚ ግና ብቐጥታ ንዕኡ ድዩ ዝዛረብ ዘሎስ ወይሲ ነቲ ፍልስፍና እተሓወሶ ምህሮ ሓሶት እዩ ዝጠቅስ ዘሎ? ቅርብ ኢልና ኣብቲ ዓውደ ንባብ ከይድና ክንሪኦ ንኽእል ኢና። ኣብቲ ሃዋርያ ጳውሎስ ነዚ ዝጸሓፈሉ ግዜ ምህሮ ሓሶት እሞ ኸኣ ንፍልስፍናን ሃይማኖትን ሓዋዊሱ ሓንፊጹ ዝሓዘ ይኸይድ ስለ ዝነበረ፣ ክኸይድ ከሎ ኸኣ በቲ ሓደ ሸነኹ የሱስ ክርስቶስ ኣምላኽ ኣይኮነን ይብሉ ነበሩ። በቲ ካልእ ሸነኹ ኸኣ የሱስ ክርስቶስ ኣምላኽ እዩ፣ እቲ ስግኡ ግና ነዚ ናትና ስጋ ይመስል፣ ደከኦ ይመስል ደኣ እምበር ናይ ሓቂ ስጋ ኣይኮነን ይብሉ ነበሩ። እዞም መምሃራን ሓሶት እዚኣቶም ከኣ መላእኽቲ ተራእዮሙና እዮም፣ ገሊጾሙልና እዮም። እዚ እንምህሮ ዘለና ሓሳብ እዚ መላእኽቲ ዝገለጹልና እዮም እናበሉ ይምህሩ እሞ ነታ ማሕበር የነቓንቕዋ ስለ ዝነበሩ፣ ጳውሎስ ኣብ ቤት ማእሰርቲ ተኣሲሩ ከሎ፣ እቲ ዘገልግሎም ዝነበረ ሰብኣይ ካብ ቆሎሴ፣ ማለት ካብ ግሪኽ ናብ ሮም ከይዱ ንጳውሎስ፣ "ሽግር ገጢሙኒ ኣሎ፣ ኣነ ኸኣ ብዓቕመይ ነዚ ሽግር እዚ ክፈትሖ ኣይከኣልኩን። ካብ ማእሰርቲ ወጺእኻ ኣብ ማእከልና ተረኺብካ ከተገልግለና ኣይትኽእልን ኢኻ፣ ምኽንያቱ ብመቑሒ ተኣሲሩ ኣሎ። ዝሃብካኒ ኣነ ሰሚዐዮ ክኸይድ ዝኽእልን ዝጸሓፍካዮ ኸኣ ሒዘ ክኸይድ መጺአ ኣለኹ" ኢልዎ። ኣብ ምዕራፍ 1 ቁጽሪ 7 ኣሎና። ከምቲ ካብ ኤጳፍራስ እቲ ፍቁር መዓይትና ምእንታኻትኩም እውን እሙን ኣገልጋሊ ክርስቶስ እተማሃርኩምዎ ኢሉ፣ ፍቕርኹም ብመንፈስ ዘፍለጠና እውን ንሱ እዩ ኢሉ ናብ ጳውሎስ መጺኡ ብዛዕባ ህልዋት ማሕበር ቆሎሴ ከም ዝነገሮ ነጊሩና ኣሎ። እቲ ምህሮ ዘናውጾም ዝነበረ እንታይ ምዃኑ ክትርእይዎ እንተ ደኣ ደሊኹም፣ ውርድ ኢልኩም ኣብ ቁጽሪ 18 ናይ ቁጽሪ ምዕራፍ 2፣ ሓደ እኳ ትሕትና ብዝመስል ብስግደት ንመላእኽትን ገይሩ፣ ንሱ ኣብ ዘይረኣዮ ነገር እናተሓወሰ ብኣእምሮ ስጋኡ ብኸምኡ ዝንፋሕ ነቲ ዓስቢ ዓወት ኣይዘርፍኩም ኢሉ። መላእኽቲ ተገሊጾምልና እዮም። ናብ ኣምላኽ ከኣ ብመሳልል ስግደተ መላእኽቲ ኢና ንበጽሕ ዝብል ምህሮ ሒዞም መጺኦም ከም ዝነበሩ እዩ ዝነግረና ዘሎ፣ ኣብኡ ይነግረና ኣሎ። ስለዚ ነዚ ኩሉ ጥቕልል ኣቢሉ ፊሎሶፊያ ኢሉ ጸዊዕዎ ኣሎ። ነቲ ፊሎሶፊያ ክገልጾ ከሎ ከም ናይ ክርስቶስ ዘይኮነስ ኢሉና ኣሎ ኣብቲ ትግርኛና። ቅርብ ኢልና ክንሪኦ ከለና ነቲ ሓሳብ ከም ክርስቶስ ዝብል ሓረግ ኣሎ። ካታ ክሪስቶን ዝብል ሓረግ ኣሎ። ናይ ፍልስፍና መዐቀኒ፣ ናይ ሳይንስ መዐቀኒ፣ ናይ እምነት መዐቀኒ፣ ናይ ምህሮ መዐቀኒ ያርድ ስቲክ ክርስቶስ እዩ ዝብለና ዘሎ። ብኡ ዘይሓለፈ ዘበለ ኩሉ ዝሕሰብ ብደረጃ ፍልስፍና፣ ብደረጃ ቲዮሪ ወይ ከዓ ብደረጃ ብዝኾነ ይኹን ዓይነት ሳይኮሎጂ ንበሎ ብዝሕሰብ ዘበለ ኩሉ ኣብ ቅድሚ ኣምላኽ ቅቡል ከም ዘይኮነ ንኽነግረና እዩ ዝነግረና ዘሎ። እግዚኣብሔር ኣምላኽ መስገን። ነቲ ሓረግ ቅርብ ኢልና ክንሪኦ የድልየና ይኸውን። ሕጂ ግና ኣነ ቅልጥፍ ቅልጥፍ ኢለ ክኸይድ እየ፣ ምስቲ ሓሳበይ ምእንቲ ክኸይድ ክጥዕመኒ። እቲ ኣብዚ ሃዋርያ ጳውሎስ ዘንብረልና ዘሎ ሓሳብ፣ ኣብ ቤት ትምህርቲ ክንከይድ ከለና፣ ዩኒቨርሲታት ስታብሊሽ ክንገብር ከለና፣ ፍልስፍና ክንፈላሰፍ ከለና፣ ትምህርቲ እምነት፣ ሲስተም ኦፍ ቴዎሎጂ ስታብሊሽ ክንገብር ከለና፣ እቲ መዐቀኒ፣ እቲ መዠርመንት፣ እቲ ያርድ ስቲክ ንሱ ክርስቶስ የሱስ ከም ዝኾነ እዩ ዝነግረና ዘሎ። ነቶም ናይ ምህሮ ናይቶም መምሃራን ሓሶት ከምኡ ይኮነን እዩ ዝብለና ዘሎ። ንዓኣቶም ክነዛረቦም ከሎ እቲ ፊሎሶፊያ ንሱ ኸዓ ባዶ ጥበራ። ባዶ ክብለና ከሎ ትሕዝቶ የብሉን። ኣብዚ ምድሪ እዚ ከለኻ እንተሓሰብካዮ፣ ኸይድካ ኸይድካ ኣሰር ብኣሰር እንተተኸታተልካዮ ዝጭበጥ ነገር ኣይትረኽበሉን ኢኻ። ዝያዳ ኩሉ እቲ ዘሕዝን ከኣ ሞት ተሳጊርካ ክትከይድ ከለኻስ ክንዮ ሞት ምሳኻ ክትወስዶ ትኽእል ዝጭበጥ ነገር ኣይህበካን እዩ ኢሉ እዩ ዝነግረና ዘሎ። እግዚኣብሔር ኣምላኽ ይመስገን። ስለዚ እቲ መዐቀኒ ክርስቶስ እዩ ኢሉና ኣሎ። እቲ መዐቀኒ ክርስቶስ እዩ ክብለና ከሎ፣ ሕጂ ብዛዕባ እስኻትኩም እንታይን ኣበይን ከም ዘለኹም ኣይፈልጥን እየ። እታ ማሕበር እናዓበየት ክትከይድ ከላ፣ ሓደ መጽሓፍ ቅዱሳዊ ዓይነት ስነ መለኮት ክትቀርጽ ትግደድ እያ። ካልኣይ፣ መጽሓፍ ቅዱሳዊ ኣተሓሳስባ ወይ ከዓ ወርልድ ቪው ስታብሊሽመንት ክትገብር፣ እቲ ፊሎሶፊ ናታ ካብ ወለዶ ናብ ወለዶ ዝመሓላለፍ ክትቀርጽ ትግደድ እያ። እዚ ዘይተዕጥቕ እንተ ደኣ ኮይና፣ እቶም ደቅና ንሕና እውን ኣብዚ ኣመንቲ፣ ኣብ ቤት ትምህርቲ ኸዓ ዘይኣመንቲ፣ ልብና ኣማኒ፣ ኣተሓሳስባና ግና ናይ ዘይኣማኒ እዩ ዝኸውን። ስለዚ እታ ማሕበር እንተ ደኣ ብትኽክል ተልእኾኣ ክትፍጽም ኮይና፣ ናይ ገዛእ ርእሳ ቤት ትምህርቲ ክትስርት ከድልያ ይኸውን። ቢብሊካል ወርልድ ቪው ዘለዎ ዓይነት ፊዚክስ፣ ኬሚስትሪ፣ ባዮሎጂ፣ ፖለቲክስ፣ ብዝኾነ ይኹን ዓይነት እቲ ዝቕረጽ ዘበለ ምህሮ ብኡ ክትቀርጾ ይግባእ። ኣብዚ ክነግረና ከሎ ነቲ ምህሮ ሓሶት ዝተቃወመሉ ዋና ምኽንያት ከም ክርስቶስ ኣይኮነን። ከምቲ ናይ ክርስቶስ እቶም ተርጎምቲ ኣቦታትና ነቲ ናይ እንታይ ከም ኣበይ ከም ዘእትውዎ ነቲ ከም ክርስቶስ ዝብል ስለ ዝሸገሮም እዮም እቲ ናይ የእትዮምሉ። ኣብኡ ናይ ክትርጎም ዝኽእል ቃል የልቦን። ኣብቲ ሓድሽ ኪዳን ግሪኽ እቲ ዘርእየና ዘሎ መዐቀኒ ናይ ዝኾነ ይኹን ፍልጠት ክርስቶስ እዩ። ሓቅን ዘይሓቅን ፍልስፍና ይኹን ምህሮ ይኹን ብናይ ሃይማኖት ዝምልከት ይኹን ብናይ ኣካዳሚክ ዝምልከት ይኹን ክርስቶስ እዩ እዩ ዝብለና ዘሎ። እግዚኣብሔር ኣምላኽ ይመስገን። ስለዚ መዐቀንን መስፈርን ኩሉ ፍልጠትን ጥበብን ደቂ ሰብ ኢየሱስ ክርስቶስ እዩ። ብኡ ተዓቂኑ ዘይሓለፈ ኣብዚ ምድሪ እዚ እንተስ ብኸምቲ ንንገሮ፣ እንተስ ብኸምቲ ንንገሮ፣ እንተስ ብኸምቲ ንግለጾ፣ ኣብ መወዳእትኡ ኣብዚ ሃዋርያ ጳውሎስ ነጊርና ዘሎ ካብ ኣምላኽ ኣይኮነን፣ ትሕዝቶ ኸኣ የብሉን፣ ባዶ እዩ ኢልና ኣሎ። እቲ ባዶ ኸኣ ጠባራይ እዩ ኢሉና። ኣብ ውሽጥኻ ዝሓዝካዮ ዘይብልካ ከለኻ፣ ጥራሕካ ከለኻ፣ ባዶ ከለኻሲ ከም ዘሎካ ዓይነት ጌርካ ክትሓስብ ዝገብረካ ጥበራ ከም ዝኾነ እዩ ዝነግረና ዘሎ። እግዚኣብሔር ኣምላኽ ይመስገን። ኣብ ካልኣይ ቆሮንቶስ ከይድና ክነውፅእ ደሊ ምዕራፍ 10 ቁፅሪ 5። ብኡ ኸኣ ሓሳባትን ረኣይዋ ኢኹም። እቲ ሓሳባት ተተርጒማ ዘላ ቃል ሎጊስሞስ ትብል ቃል ግሪኽ እያ። ሎጂክ ትብል ቃል ካብኣ ዝመጸት እያ። ምስ ፍልጠትን ኣምላኽ ንዝጻላ ልዕል ዝበለ ነገርን ኩሉ እናፍረስና፣ ኩሉ ኣእምሮ እውን ንምእዛዝ ክርስቶስ ንማርኸሉ ኢና ኢሉ ነጊሩና ኣሎ። ኣብዚ ኣእምሮና እዚ ዕርዲ፣ እቶም ሕጂ ዘለኹም ወለዶ ድፋዕ ኢኹም ትፈልጡ ትኾኑ ኢለ ሓስብ። ኣብዚ ኣእምሮና እዚ ጸላኢ ዕርዲ ወይ ከዓ ድፋዕ ይዓርድ ምዃኑ እዩ ዝነግረና ዘሎ። እቲ ኣብ ውሽጥና ዘንብሮ ዕርዲ ከዓ ሓሳባት እዩ። ብፊሎሶፊ ዝሓዝናዮ ሓሳባት፣ ኣብ ቤት ትምህርቲ ክንከይድ ከለና ዝሓዝናዮ ሓሳባት፣ ከምኡ እውን ቲቪ ክንርኢ ከለና፣ ፊክሽን ክነንብብ ከለና፣ ኩላቶም እንተስ ቪድዮ ዝገብሩ፣ እንተስ መጽሓፍ ዝጽሕፉ፣ ዝኾነ ይኹን ክገብሩ ከለዉ ኣእምሮና ክሕዝዎ እሞ ከም ሮቦት ጥውቕ ከም ዝንገብር፣ ጥውቕ ከም ትንገብር፣ ከም ንኸውን፣ ሰብ ብመልክዕ ኣምላኽ እተፈጠርና ሓሲብና ቅቡልን ዘይቅቡልን መሚና እንመዝን እሞ መዚንና ኸዓ መሪጽና እንቕበል፣ ነቲ ዝተቐበልናዮ ኸዓ ንነብረሉ ኣብ ክንዲ ንኸውንሲ ግዳዮም ክንከውን ዝገብረና ሓሳባት እዩ። ስለዚ ኣጽዋር ኣሎና ኢሉና ኣሎ። እቲ ኣጽዋራትና ከም ናይ ስጋ ኣይኮነን ይብለና ኣሎ። ንሕና ክርስትያናት እቲ ኣጽዋራና ኩሉ ዕርዲ እናፍረስና ኣእምሮ ንምእዛዝ ክርስቶስ ንማርኾ ኢና ኢሉና ኣሎ። ማለት ሓሳብና ካብ ፍቓድ ክርስቶስ ወጻኢ ከም ዘይሓስብ ንገብሮ። ክንማርኾ ከለና እቲ ኣእምሮና ንክርስቶስ ክእዘዝ ክንማርኾ ከለና ካብቲ ፍቓድ ኣምላኽ ከምቲ ከም ክርስቶስ ዝበለና በቲ መዐቀኒ መንነት ክርስቶስ ዘይሓለፈ ሓሳብ ከም ዘይሓስብ፣ እሞ ነዚ ኣእምሮናሲ ከምኡ ክንገብር ይከኣለና ድዩ? እወ ይከኣለና እዩ። ኮፍ ኢልካ ምስቶም መንእሰያት ምዕላል ፈቱ እየ ዋን ቱ ዋን ከተዕልሎም ከለኻ ኸኣ እቲ ዝበጽሖም፣ እቲ ዝገጥሞም፣ እቲ ዘንብብዎ፣ እቲ ቤት ትምህርቲ ዝገጥሞም ነገር የዛረቡኻ እዮም። ክትሰምዖም ከለኻ ክንዲ ምንታይ ዕርድታት ሓሳባት ኣብቲ ውሽጦም ተዓሪዱ ከም ዘሎ፣ ከም ዝዋዛ ስቕ ኢልካ እናዕለልካ ከለኻ ኣቕልቅል በጨቕ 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 ከብልዎ ከለዉ ይረኣዩ። ንሳቶም ጥራሕ ኣይኮኑን። እቶም ዓበይቲ፣ እቶም ወለዲ 20 ዓመት፣ 30 ዓመት፣ 40 ዓመት፣ 50 ዓመት ኣብ ቤት ኣምላኽ ዝጸንሑ ከምኡ ኮይኖም ትረኽቦም ኢኻ። ከምኡ ዝኾነሉ ምኽንያት ድሕሪ ምእማኖምሲ እቲ ኣእምሮኦም ንየሱስ ክርስቶስ ከም ዝእዘዝ፣ እቲ ኣብኡ ካብ ቁልዕነቶም ኣትሒዞም ዝተነድቀ ሓሳባት ዕርዲ ናይ ሰይጣን ዝኸውን ዘፍርስ፣ ንዕኡ ኣፍሪሱ ኸኣ ብኻልእ ሓሳብ ዝትክእ ምህሮ፣ ግቡእ ምህሮ ከይረኸቡ ኣብ ዝነብሩሉ ግዜ፣ ልቦም ኣማኒ፣ ኣእምሮኦም ዘይኣማኒ፣ ናይ ዘይኣማኒ ሓሳብ ኮይኑ ይርከብ እዩ። ስለዚ ድሕሪ ምእማንና ሓሳብና ክሕደስ የድልዮ እዩ ማለት እዩ። ሓሳብና ክሕደስ እንተ ደኣ ኮይኑ ኸኣ፣ እቲ ካብ ቁልዕነትና ጀሚርና ቤት ትምህርትታት ክንከይድ ከለና፣ ጎረባብትና፣ እቶም መዓብይትና ኩላቶም ካብቲ ዙርያና ዘለዉ ክንዕዘቦም ከለና፣ ዘንበብናዮም መጽሓፍቲ ኾነ ዝረኣናዮም ሙቪታት ኩላቶም ኣብቲ ኣእምሮና ዝነደቕዎ ሓሳባት። ሕጂ እቲ ሓሳባት እቲ ኸይዲ እዩ ብቐሊሉ ሓዳራት ዝፈርስ ዘሎ። ፈርስ ከሎ ኸኣ ስለምንታይ ይፋትሑ ከም ዘለዉ ክነግሩኻ ከለዉ ንቡር እንድዩ፣ it's normal ይብሉኻ ማለት እዩ። ማለት ኣብቲ ዙርያይ ስለ ዘሎ ኣነ እንተገበርክዎ ዝገርም ኣይኮነን ይብሉና። ኣብቲ ካልእ ነገራት እውን ከምኡ ሕጂ ኣርሒቐ ኣይክኸይድን እየ ብዛዕባኡ። እቲ ቃል ኣምላኽ ይነግረና ኣሎ። ናብቲ ቁጽሪ 9 ኸይድና ክንርኢ ደሊ። ኣብኡ ትብል ሓረግ ኣላ፣ ረኣይዋ ኢኹም። እሞ ትብል ቃል ኣላ፣ መወዳእታ ረኣይዋ። እታ እሞ ተተርጒማ ዘላ ቃል ሃቲ ትብል ቃል ግሪኽ እያ። ማለት ትትርጎም ቃል ከኣ ከም ናይ ክርስቶስ ኣይኮነን ምስ በለና፣ ማለት ከም ክርስቶስ ማለት እቲ መዐቀኒ ክርስቶስ እንታይ እዩ ኢሉ ክሕተት እናተጸበየ፣ ነቲ ሰባት ኣብቲ ኣእምሮኦም ክሰምዕዎ ከለዉ መዐቀኒ ናይ ፊሎሶፍያ ከም ክርስቶስ እዩ ወይ ከኣ እንታይነት ባህሪ ክርስቶስ እዩ ንዝብል ሓሳብ ክሰምዕዎ ከለዉ፣ እቲ መዐቀኒ እንታይ እዩ? እቲ ያርድ ስቲክ እንታይ እዩ ዝብል ሓሳብ ኣብ ኣእምሮኦም ይለዓል ከም ዝኾነ እናተጸበየ ማለት ይብለና ኣሎ። ኣብኡ ኢሉና ኣሎ። እግዚኣብሔር ኣምላኽ ይመስገን። ኣብ ክርስቶስ ማለቱ እዩ። ረኣይዎ ኢኹም ኣብኡ። ሕጂ መጀመርታ እንዴ ናብዚ መጺአ ዘለኹ ኣብቲ መንጎ ከየጥፍኣኩም። ኡ ክንዲ ስም እዩ ሓቀይ። ክንዲ ስም ተኾይኑ ኸኣ ቅድሚኡ ተጠቒሱ ንዘሎ ስም እዩ ዝወክል። ሕጂ ኣብኡ እቲ ቅድሚኡ ተጠቒሱ ዘሎ ክርስቶስ ኢሉና ኣሎ። ኣብኡ ክብለና ከሎ ኣብ ክርስቶስ የሱስ እዩ ዝብለና ዘሎ። ሕጂ ኣብ ክርስቶስ የሱስ እንታይ ከም ዘሎ ይነግረና ኣሎ። እግዚኣብሔር ኣምላኽ ይመስገን። ብመሰረት እቲ ኣብዚ ተነጊሩና ዘሎ ክርስቶስ ዝብል ቃል ሓንሳብ ንድሕሪት ከይድኩም ምሳይ ክትርእዩ እሞ ተመሊሰ ቅልጥፍ ኢለ ናብዚ ክመጽእ እየ። ኣብ ትንቢት ዳንኤል ምዕራፍ 9። ቁጽሪ 25 ጀሚረ ከንብቦ እየ። ትንቢት ዳንኤል ምዕራፍ 9። እምበኣርስ ፍለጥን ኣስተውዕልን፣ እቲ ኢየሩሳሌም ክትሕደስን ክትህነጽን ዝብል ቃል ካብ ዝመጽእ ጀሚሩ ክሳዕ እቲ መሲህ፣ መሲህ ትብል ቃል ኣላ። መሺሓ እያ እታ ቃል እብራይስጢ። ኣብ ትግርኛና መሲህ ንብል ኢና፣ መሲሕ ከኣ ንብል ኢና። መሲሕ ምምሳሕ፣ እተመሰሐ፣ እተቐብአ፣ ቅቡእ ማለት እዩ። እቶም ኣቦታትና ነዚ ቃል እዚ ንምንታይ እኹል ኮይኑ ከም ዘይተረኣዮም እንድዒ፣ ኣብ ሓድሽ ኪዳን ክትርጉምዎ ከለዉ፣ እታ ክርስቶስ ትብል ቃል ናይ ግሪኽ እያ፣ ቃል ናትና ኣይኮነትን። ምስ እምነት ክርስትና ኢና ተቐቢልናያ። ቃል ትግርኛ ኣይኮነትን። ቃል ትግርኛ ከም ዘይኮነት ክትፈልጥዋ እንተ ደኣ ደሊኹም፣ መብዛሕትኡ ቃላት ትግርኛ ብሰለስተ ፊደላት እዩ ዝቐውም። በለዐ፣ ሰተየ፣ ገየሰ፣ ሃወረ፣ ሰመዐ። ነታ ክርስቶስ ትብል ናብ ግስ ከምዚኣ ክትቅይርዋ እንተ ደኣ ፈቲንኩም፣ ኣይትእዘዘልኩምን እያ። እንታይ እያ ትህበኩም እቲ ምልክት? ባዕድ ቃል እየ። ኣይፈልጦን እየ፣ እዚ ሕጊ ናትኩም እዩ ዝብለና። እታ መሲሕ ትብል ግና መሰሐ ክንብላ ንኽእል ኢና ማለት እዩ። ስለዚ እቲ ክርስቶስ ዝብል ወይ ከዓ መሲሕ ኢሉ ኣብዚ ትንቢት ተነጊሩ ዘሎ ርእይ ኣቢልናዮ ክንሓልፍ ኢና። 7 ሰሙን እየን፣ ድሕሪ 62 ሰሙን ድማ ግዜ ጸበባ ክነሱ፣ ንሳ ምስናይ ኣደባባይን መካበብያን ከም ብሓድሽ ክትህነጽ እያ። ድሕሪ 62 ሰሙን ከኣ መሲህ ክቕተል እዩ፣ ንርእሱ ግና ኣይኮነን ኢሉ ትንቢት ተነጊሩ ጸኒሑ ኣሎ። ብዛዕባ እቲ ኣብኡ ተዛሪብሉ ዘሎ ዓመታት ሕጂ ኣብዛ ኣይክዛረብን እየ፣ ግን ይነግረና ኣሎ። ዓመታት ነጊሩና ኣሎ። እተን ነጊሩና ዘሎ ዓመታት 69 ሰሙን ኢልዎን ኣሎ። 69 ሸብዓተ ማለት እዩ። 69 ሸብዓተ ማለት እንተ ደኣ ጸብጺብናየን ከኣ፣ 69 ግዜ ሸብዓተ፣ ገሊኹም ፈጠናት ኢኹም። እ? ሕራይ። 83 እየን ዝኾና። ሕጂ ኣብ ኣሳየ ከብለኩም እየ፣ ከይድኩም ግን ረኣይዋ፣ 83 ዓመት ማለት እዩ። ካብ ነህምያ ምዕራፍ 2 ተነጊሩ ዘሎ ኣዋጅ እዩ ዝነግረና ዘሎ። እቲ ኣብ ነህምያ ምዕራፍ 2 ተነጊሩ ዘሎ ኣዋጅ፣ የሩሳሌም ምስናይ ኣደባባያታ ክትህነጽ ዝብል ከኣ፣ ኣብ ወርሒ ኒሳን ከም እተኣወጀ እዩ ዝነግረና። ብመሰረት ዓውደ ኣዋርሕ ኣይሁድ ከኣ ወርሒ ኒሳን ካብ መጋቢትን ካብ ሚያዝያን ዝወሰደት እዩ። እታ መዓልቲ እንተ ደኣ ጸብጺብናያ፣ ልክዕ እተን 83 ዓመት ምስ ሓለፋ፣ ካብ ወርሒ ናብ ወርሒ፣ ወርሒ ኒሳን፣ ካብ መዓልቲ ናብ መዓልቲ፣ የሱስ ክርስቶስ ኣብ ጻዕብ ኣድጊ ተወጢሑ ንየሩሳሌም መጺኡ፣ ቃል ንቃል ተፈጺሙ፣ ድሕሪ ሓሙሽተ መዓልቲ ተሰቒሉ። ክቕተል እዩ ምእንቲ ርእሱ ግና ኣይኮነን ይብለና ኣሎ። እቲ ቃል እግዚኣብሔር ንሕና ብኣሰር ኣሰር ክንከታተሎ ብንኽእል ዘበለ ትንቢት ተነጊሩ፣ ኣበየናይ ዓመት ከም ዝፍጸም፣ ኣበየናይ ወርሒ ከም ዝፍጸም፣ ኣበየናይ ዕለት ከም ዝፍጸም ተነጊሩና፣ ቃል ንቃል ከም እተፈጸመ እቲ ቃል ኣምላኽ ዝነግረና፣ እቲ መሲህ ዝብል ኣብዚ ርኢናዮ ኣሎና። ስለዚ እቲ ክርስቶስ ዝብል የሱስ ክርስቶስ ኣምላኽ ምዃኑ ንፈልጥ ኢና። ወዲ ኣምላኽ ምዃኑ ንፈልጥ ኢና። ካብ ዘለኣለም ከም ዝኾነ ንፈልጥ ኢና። ኣብ ኢሳይያስ እዚኣ ኣንብብ ኣቢለ ቅልጥፍ ኢለ ክኸይድ እየ። ኢሳይያስ ምዕራፍ 9 ኣብ ቁጽሪ 6። ሕፃን ተወሊድልና፣ ወዲ ተውሂቡና እዩ እሞ፣ እቲ ግዝኣት ከኣ ኣብ መንኩቡ እዩ። ስሙ እውን ግሩም፣ መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ ማለት ብዘለኣለምነት እውን ኣይዕቀኒ። ዘለኣለምነት ንባዕሉስ ካብኡ እዩ ዝምንጩ። ንየሱስ ክርስቶስ ብግዜ ክንዕቅኖ ክንብል ከለና፣ ማለት ስጋ ከይለበሰ ከሎ ማለት እየ፣ ሓደ ኣምላኽ ሰለስተ ኣካላት ኢና ንኣምን ክንብል ከለና፣ ወይ ከዓ one essence, three subsistence ኢና ንኣምን ክንብል ከለና፣ ሓደ essence ወይ ከዓ ሓደ being እዩ ዘለና። እዚ one being እዚ ሰለስተ ኣካላት ወይ ከዓ three persons or three subsistence ኣለዎ። ስለዚ እቲ ወዲ ኣካል እቲ ሓደ ኣምላኽ እዩ። ስለዚ ክነግረና ከሎ ኣቦ ዘለኣለም እዩ ኢሉና። ንሕጂ ምእንቲ ክጥዕመኒ ዘለኣለማዊ እዩ ኢሉና። መጀመርታ የብሉን፣ መወዳእታ ኸኣ የብሉን። ብግዜ ኣይዕቀንን እዩ። ኣብ ትንቢት ሚልክያስ፣ ኣብ ሚክያስ፣ ይቕሬታ፣ ምዕራፍ 5 ክነውፅእ ኢና። ምቕልጥፍ ኢለ ናብዚ ክመጽእ እየ። ትንቢት ሚክያስ ቁጽሪ 2፣ ግናኸ እቲ ኣብ ማእከል ኣሽሓት ይሁዳ ዝነኣስኪ ቤትልሔም ኤፍረታ፣ እቲ ምውጻኡ ካብ ጥንቲ ካብ ዘለኣለም ዝኾነ፣ ኣብ እስራኤል ገዛኢ ዝኸውን ካባኺ ክወጸለይ እዩ። ስለዚ ኣብ ቤትልሔም ኤፍራታ ክፍረድ ምዃኑ ክነግረና ከሎ፣ ምውጻኡ ካብ ጥንቲ ካብ ዘለኣለም። ስለዚ የሱስ ክርስቶስ ኢልና ክንዛረብ ከለና፣ ብመንፈስ ቅዱስ ምስ ተጠንሰ፣ ካብ ድንግል ማርያም ምስ ተወልደ፣ ሽዑ ይኮነን ሓደ ኢሉ ምህላው ጀሚሩ። እቲ ዘለኣለማዊ ዝኾነ፣ ካብ ዘለኣለም ዝኾነ፣ እቲ ኣቦ ዘለኣለም ዝኾነ ካልኣይ ኣካል ስላሴ ኣብ ግዜን ኣብ ቦታን ኣብ ታሪኽ ሓደ ግዜ ባህሪ ሰብ ወሲኹ ኣብቲ ኣምላኽነቱ። ባህሪ ሰብ ምስ ወሰኸ፣ መንፈስ ቅዱስ ኣብ ልዕሊኡ ምስ ወረደ፣ ክርስቶስ ወይ ቅቡእ ወይ መሲሕ ተባሂሉ። ኣብዚ ቆሎሴ እዚ እምበኣር ነዚ እቲ መሲሕ ወይ እቲ ክርስቶስ ክብሎ ከሎ፣ ነቲ ኣካል እዩ ከምኡ ዝብሎ ዘሎ። ቀሰይ እናበልና እናረኣናዮ ክንከይድ ኢና። ስለዚ ኣብኡ ክብለና ከሎ፣ ኣብቲ ኣካል ወይ in him, in the person of Christ እዩ ዝብለና ዘሎ። እግዚኣብሔር ኣምላኽ መስገን። ኣብ ክርስቶስ ኢየሱስ እቲ መዐቀኒ ናይ ፊሎሶፍያ እዩ ዝበለና፣ እቲ መዐቀኒ ናይ ኩሉ ምህሮ ሓቂ እዩ ዝበለና፣ ንሱ እንታይ ምዃኑ ክነግረና ከሎ፣ ኣብኡ ኣብቲ ኣካልነቱ ብዘሎ ምልኣት መለኮት ብስጋ ሓዲርዎ እዩ ኢሉና ኣሎ ቃል እግዚኣብሔር። እግዚኣብሔር ኣምላኽ መስገን። እቲ ብዘሎ ዝብል ዘሎ ቃል ንርኣዮ፣ ኩሉ ማለት እዩ። ብጠቕላላ፣ ብኣካታት፣ ማለት እዩ። ብዘሎ ምልኣት መለኮት፣ ምልኣት እተተርጎመ ቃል ኣብኡ ኣለና፣ ፕሌሮማ ዝብል እዩ። ምልኣት። ሕጂ ንዓና ኣይረኣየናን እዩ፣ ግን ኣብቲ ሃዋርያ ጳውሎስ ነዚ ዝጸሓፈሉ ግዜ እቶም መምሃራን ሓሶትሲ ምልኣት ወይ ፉልነስ ኣባና እዩ ዘሎ፣ ኣብቲ ምህሮና እዩ ዘሎ ፉልነስ ኢሎም ይብሉ ስለ ዝነበሩ፣ ልክዕ ነቲ ዝበልዎ ሓሳብ እዩ ኣብዚ ዝጠቕሶ ዘሎ፣ ነቲ ቃል እዩ ዝጠቕሶ ዘሎ፣ ነቲ ዝጥቀምሉ ዝነበሩ ቃል እዩ ዝጠቕሰልና ዘሎ። ክንርእዮ እንተ ደኣ ክኢልና ኣብቲ ምዕራፍ 1 ቁጽሪ 19 ኣለና። ብዘሎ ምልኣት ኣብኡ ክሓድር ኣቦ ሰሚርዎ ኣሎ። ኣብቲ ወዲ ብዘሎ ምልኣት ክሓድር ስምረት እግዚኣብሔር ኣቦ እዩ ኢሉና። እግዚኣብሔር ኣምላኽ ይመስገን። ስለዚ ኣብዚ ምልኣት ይብለና ኣሎ። ምልኣት፣ ምሉእ ምልኣት ወይ ከዓ ተመልአ ምልኣት ዘስምዕ ሓሳብ ኣለዎ እዚ ቃል እዚ። ኣብዚ ዓድኹም ዝነበረ ላይትፉት እተባህለ ሰብኣይ ነዚ ምልኣት ዝብል ቃል እዚ ከምዚ ገይሩ ገሊጽዎ ኣሎ። ነቲ ጠቕላላ እቲ ኣምላኻዊ ሓይልታትን ባህርያትን ዝገልጽ ኣብ መጽናዕቲ ስነ መለኮት እተፈልጠ ፍሉይ ቃል እዩ። እዚ ምልኣት ዝብል ኣብዚ መልእኽቲ ቆሎሴ ሓዚልዎ ዘሎ ትርጉሙ ንኹሉ ምልኣት ኣምላኽነት ጠቕሊሉ ንዝሓዘ ኣምር ክገልጽ ዝዝውተር ቃል እዩ ኢሉ ገሊጽዎ ኣሎ። ምናልባሽ ክትርእይዎ እንተ ደኣ ደሊኹም፣ ላይትፉት ተባሃለ ሰብኣይ፣ Saint Paul's Epistle to the Colossians and Philemons ዝብል ብ1889 እተሓትመ ኣብ ገጽ 102 ክትርእይዎ ትኽእሉ ኢኹም። ስለዚ ይብለና ኣሎ፣ ኩሉ ምልኣት፣ ኩሉ ምልኣት መለኮት ይብለና ኣሎ። እግዚኣብሔር ኣምላኽ ይመስገን። ቀስ ኢልና እናረኣናዮ ክንከይድ ኢና። ነዚ ሰብኣይ እዚ ክገልጾ ከሎ ከምዚ ገይሩ ገሊጽዎ ኣሎ ደጊሙ። በቲ ሓደ ወገኑ ምስ ኣምላኽነት ክዛመድ ከሎ ንሱ ዝረኣይ መልክዕ እቲ ዘይረኣይ ኣምላኽ እዩ። ብዛዕባ ክርስቶስ ክዛረብ ከሎ ንሱ ንኹሉ ኣምላኽነት ጸንቂቑ ዝገለጸ ምግላጽ እምበር እቲ ዝለዓለ ምግላጽ እቲ ኣምላኻዊ ባህሪ ጥራይ ኣይኮነን። ኣብኡ ኩሉ ጠቕላላ ኣምላኻዊ ሓይልታትን ባህርያትን ሓዲሩ ኣሎ። እቶም መምሃራን ፈሊጣውያን ወይ ከዓ ናስቲክ ነዚ ምልኣት እዚ ዝገልጽሉ ዝነበሩ ፍሉይ ቃል ድማ ንሱ እዚ ፕለሬኦማ ወይ ምልኣት ዝብል ቃል እዚ እዩ። ምስቲ ምህሮኦም ኣነጻጺሩ ድማ ጳውሎስ እቲ ፕለሬኦማ ወይ ከዓ እቲ ምልኣት ፈጺሙን ብምልኣትን ኣብ ክርስቶስ እቲ ቃል ኣምላኽ ሓዲሩ ከም ዘሎ ጽዒዱን ነቲ ጽዕድ ደጊምዎን እቲ ብርሃን ብምሉኡ ኣብኡ እዩ ኣትኲሩ ዘሎ። ስለዚ ከምዚ ናይ ሃይ ቢም ፎከስ ናብ ሓደ ዓይነት ዝኸውን ናብ ክርስቶስ ኣቕኒዑ ኩሉ ምልኣት መለኮት፣ ኩሉ ምልኣት ኣምላኽነት ኣብኡ ኣሎ ይብለና ኣሎ ቃል እግዚኣብሔር። እግዚኣብሔር ኣምላኽ ይመስገን። ስለዚ ምልኣት መለኮት ኢሉና ኣሎ። ቀስ ኢለ ክኸይድ እንተ ደኣ ኣፍቂድኩምለይ፣ እቲ ግዜ ስለ ዘየፍቅደለይ እምበር ኣብዚ እናበልኩ መርኣኹኹም፣ ግን ሓጻር ምዃኑ እቲ ግዜ ስለ ዝፈለጥኩ፣ እታ መለኮት ተተርጒማ ዘላ ቴዎቴስ ትብል ቃል እያ። እዛ ቃል እዚኣ ህላወ እንታይነት ኣምላኽ፣ ህላወ ኣምላኽነት፣ እንታይነት ኣምላኽ ዝገልጽ ቃል እዩ። ተመሳሳሊ ኣብ ትግርኛና ኣብ ሮሜ ከይድኩም እንተ ደኣ ከተውጽኡ ክኢልኩም፣ ምዕራፍ 1 ኣብ ቁጽሪ 20 መለኮት ዝብል ቃል ንረክብ ኢና። ዘመኻንይዎ ምእንቲ ክስእኑስ እቲ ካብ ፍጥረት ዓለም ጀሚሩ ብግብሩ ዝፍለጥ ዘይረአ ባህሪ እዩ። እዚ ኸኣ እቲ ናይ ዘለኣለም ሓይሉን መለኮቱን ኣጸቢቑ ይረአ ኢልና። ሕጂ መለኮት ማለት ብትግርኛና እንታይ ማለት እዩ? መለኸ፣ መለኽ፣ ኦት ዝብል ኣራብሓ ቃል ንጥቀም ኢና። ሓረስታይ ኦት ንውስኸሉ፣ ኣረስቶት፣ ኣንስታይ ኦት ንውስኸሉ፣ ኣንስትዮት፣ ተባዕታይ ኦት ንውስኸሉ፣ ተባዕትዮት። እዚ ንብዙሕ ቁጽሪ ቅጽል ክኸውን ከሎ እዩ ማለት እዩ። ረቂቕ ስም ክንገብሮ ክንደሊ ከለና ኸዓ ርሒብ፣ ረሓቦት። መለኮት ማለት ኣብ ትግርኛና ኣሎና፣ ኣብ ዓረብ ኣሎ፣ ኣብ እብራይስጥ ኣሎ፣ ኣብ ኣራማይስጥ ኣሎ። ኣብ ዓረብ መለኮት ማለት መንግስቲ ማለት እዩ። ኣብ እብራይስጢ መለኮት ማለት መንግስቲ ማለት እዩ። ኣብ ኣራማይስጢ መለኮት ማለት መንግስቲ ማለት እዩ። ናባና ናብ ግእዝን ናብ ትግርኛን ክመጽእ ከሎ ግና ኣምላኽነት ክንገልጽ ኢና ንጥቀመሉ። ኣብ ክልቲኡ እዞም ጥቕስታት እዚኣቶም እቶም ኣቦታትና መለኮት ስለ ዝተርጎምዎ ክልቲኡ ንሓደ ሓሳብ ዝገልጽ መሲሉ ክረኣየና ይኽእል እዩ። እታ ኣብ ሮሜ ናብ መለኮት ተተርጒማ ዘላ ቴዮቴስ ትብል እያ። እዚኣ ኣብ ቆሎሴ ናብ መለኮት ተተርጒማ ዘላ ግና ቴኦቴቶስ ትብል እያ። ፍልልይ ኣለወን። እዚ ኣብዚ ተነጊሩና ዘሎ ኣብዚ ቆሎሴ ነቲ መሰረታዊ ባህሪ ኣምላኽነት ንባዕሉ ማለት the very essence of God እዩ ዝነግረና ዘሎ። ኣብዚ መለኮት ክብለና ከሎ he is talking about the very essence of God፣ ብዛዕባ እንታይነት ባህሪ ኣምላኽ እዩ ዝነግረና ዘሎ። ስለዚ ብዘሎ ምልኣት መለኮት፣ ብዘሎ ምልኣት ኣምላኽነት ኣብኡ ኣብ ክርስቶስ ሓዲሩ ኣሎ። እዚ ክብለና ከሎ ሳይንስ ብኡ እዩ ዝዕቀን። ንሕጊ ሳይንስ ንሱ እዩ ፈጢርዎ። ንlaw of gravity ሰት ዝገበሮ ንሱ እዩ። ነቲ ናይ ኤሌክትሪካል ማግኔቲክ ዓይነት ሕጊ ኣብኡ ዘንበሮ ንሱ እዩ። ንሕጊ ተርሞዳይናሚክ ኣብኡ ዘንበሮ ንሱ እዩ። ነቲ ፎርስ ኦፍ ኑክሌር ኣብኡ ዘንበሮ ከዓ ንሱ እዩ። ስለዚ ኩሉ እቲ ዘቐመጦስ ምስ እንታይነቱ ኣይጋጨን እዩ። ንሰብ ብመልክዕ ኣምላኽ ዝገበሮ ንሱ እዩ። ብትኽክል እንተነቢርና እቲ እንታይነትና ኣብቲ ውሽጥና፣ ስለዚ ኢና ጃስትስ እንደሊ። ዓመፅ ክግበር ከሎስ ኣብቲ ውሽጥና ሳምሃው ትኽክል ኣይኮነን ዝብል ምላሽ ክህብ እቲ መልክዕ ኣምላኽ ኣባና ፍንሕኒሕ ዓይነት ይብል። ዘይቁኑዕ ነገር ብዝኾነ ይኹን ዓይነት ክግበር ክንርኢ ከለና ብመልክዕ ኣምላኽ ስለ እተፈጠርና እቲ መዐቀኒ ንሱ ስለ ዝኾነ ዋላ እኳ ብምኽንያት እቲ ኣብ ውድቀት ሓጢኣት ብምህላውና ሓደ ሓደ ግዜ ነቲ ግብርና ነመኻንየሉ፣ ሓደ ሓደ ግዜ ኸዓ ሓሳብና ትኽክል ኣይኮነን እዚ ይብለና። እንተኾነ ኣብቲ ትኽክል ዝሓስበሉ ግዜ ግና ምስ ክርስቶስ ዝሰማማዕ ሓሳብ እዩ ዝሓስብ፣ ምስ ኣምላኽ ዝሰማማዕ ሓሳብ እዩ ዝሓስብ። ፍትሒ ኸነውፅእ ኸለና ምስኡ ዝሰማማዕ ፍትሒ ኸነውፅእ እዩ እቲ ኣብ ውሽጥና ዘሎ መልክዕ ኣምላኽ ድክቴት ዝገብረና። ንኹሉ ንሱ ኣብኡ ስለ ዘንበሮ ከምኡ ክንሓስብ ይገብረና እዩ ማለት እዩ። ስለዚ እታ ኣብ ቆሎሴ ዘላ መለኮት ትብል ካብቲ ቴዎስ ዝብል ኣምላኽ ዝትርጎም ስም ዝመጸ ክኸውን ከሎ ብዛዕባ እቲ ባህሪ ኣምላኽ ንባዕሉ about the very essence of the nature of God እዩ ዝዛረብ ዘሎ ማለት እዩ። ኣብዚ ቆሎሴ ዘሎ ግና ካብቲ ቴዎቴስ ዝብል ክመጸ ኸውን ከሎ ብዛዕባ ሓፈሻዊ ብልጫ መለኮት ወይ ከዓ general quality of deity or divinity እዩ ዝነግረና ዘሎ ማለት እዩ። ስለዚ ኣብ ጎቦታት እንተ ደኣ ኣጽኒዕና፣ ከዋኽብቲ እንተ ደኣ ኣጽኒዕና እዮም፣ እቶም ከዋኽብቲ ዝገዝኦምን ዝቆጻጸሮምን ዘሎ ሕግን ሓይልን ክንርኢ ከለና፣ እቲ ኣብኡ ዘሎ ruling laws ክንሪኦ ከለና፣ ባህሪ ኣምላኽ ማለት እቲ ብልጫ ኣምላኽነት ኢና ንርኢ። ንክርስቶስ ክንሪኦ ከለና ኸርና እቲ ባህሪ ኣምላኽ፣ እቲ እንታይነት ኣምላኽ፣ the very essence, the very nature of God ኢና እውን ንርኢ። ስለዚ ተፈጥሮ ክንርኢ ከለና ባህርያዊ ምግላህ ወይ እቲ ባህሪ ብዛዕባ ኣምላኽ ስለ ዝነግረና ኣምላኽ ዝበሃል ኣሎ ይብለና። ስለዚ ብሓቂ ሳይንቲስት ኮንካ ነቲ ኣብኣቶም ትመራመሮም ዘለኻ ሕግታት እናጽናዕካ፣ እዝስ ብኣክሲደንት እዩ ኮይኑ ኣብ ዝብል መደምደምታ ኣይትበጽሕን ኢኻ። እዚኣ ዱብ ኣቢሎም ምስ ኣውደቕክዋ እያ ከምዚኣ ኮይና እንተ ዝብለኩም ሓደ ካባኻትኩም መን ክኣምነኒ ይኽእል? ክኣምነኒ ዝኽእል ኣሎ ከምዚኣ ኮይና ትሰርሕ ዓይነት ሴልፎን? ወይ ከዓ እዛ ማይክ እዚኣ ንሓንቲ እምኒ ደርብየ ሿሕ ምስ ኣበልክዋሲ ተጋጣጢማ ባዕላ ከምዚኣ ማይክ ኮይና። ጥዑይ ኣእምሮ ዘለዎ ነዚ ሓሳብ እዚ ኣይቅበለንን እዩ። ግን ስዮም ዝምህሩና ኣብ ዩኒቨርሲቲ ተፈንጅሩ ሽዋሕ ምስ በለስ፣ ደሓር ቀስ ኢሉ ዝሒሉ እቲ ጋዝ ካብኡ ንእሽተይ ዓይነት ሓሰኻ ትመስል ወፂኣ። ካብቲ ሓሰኻ ህበይ በፂኦም፣ እቶም ኣህባይ ከዓ ኣባሓጎታትና እዮም ይብሉና። ሳያ ዝነግሩና። እንዑ ተማሂርና ከዓ PhD፣ ThD ከምዚ ዝበሃል ድሕሪ እቲ ስምና ናይ መዓርግ መጸውዒ ይህልወና ማለት እዩ። ኣይረድ እምበር ኣመንቲ እዚ ኩሉ እዚ ምስ ገበሩ ከምኡ ክሓስቡ ከለዉ ልቦም ኣማኒ፣ ርእሶም ግና ወታ ዘይኣማኒ ትሓይሽ ከሓዲ ይኸውን ማለት እዩ። ናትና ቤት ትምህርቲ እንተጌርና፣ ናትና ቴክስት ቡክ እንተጽሒፍና፣ ናትና ናይ ፊዚክስ ቴክስት ቡክ እንተጽሒፍና፣ ናትና ካብቲ ዝሓተ ክሳዕ እቲ ዝለዓለ ክሳዕ ዩኒቨርሲቲ ዝመሃርሉ ቴክስት ቡካት፣ እቲ ቢብሊካል ኣውትሉክ ዘለዎ ቴክስት ቡክ እንተ ደኣ ክንገብር ክኢልና ግና፣ ካብ ቁልዕነቶም ኣትሒሶምሲ እቲ ኣእምሮኦም እንታይ ይኸውን መስለኩም? ኣእምሮ ጻድቃን። ኣእምሮ ጻድቃን እስከ በሉ። ኣብ ሉቃስ ምዕራፍ 1 ኣውፂእና ክንርኢ ኢና። ምዕራፍ 1 ቁፅሪ 17። ንሱ ብቑዕ ህዝቢ ንእግዚኣብሔር ከዳሉ፣ ልቢ ኣቦታት ናብ ውሉድ፣ ንዘይእዙዛት ድማ ናብ ጥበብ ጻድቃን ክመልስ፣ ብመንፈስ ኤልያስን ብሓይሉን ቀቅድሚኡ ክኸይድ እዩ ኢሉና። እታ ጥበብ ተተርጒማ ዘላ ኣብዚ ሱነሲስ ትብል ቃል ክትከውን ከላ ኣእምሮ ትትርጎም ቃል እያ። ንምንታይ እቶም ኣቦታትና ጥበብ ከም ዝተርጎምዋ እንዴ? ኣእምሮ ጻድቃን ኣሎ ይብለና ኣሎ። ጻድቃን ዝሓስብዎ ኣእምሮ ኣሎ። ኣብዚ ምድሪ እዚ ክነብሩ ከለዉ ክንዲ ምንታይ ይራቐቑ እቶም ጻድቃን ዘይኮኑ ክሓስብዎ ዘይከኣሎም ማይንድ ሴት ኣብ ጻድቃን ኣሎ። ኣገልግሎት ዮሃንስ መጥምቕ ነቶም ዘይእዘዙ ንኣምላኽ ዘይምብርከኹ ኣይምብርከኽን እምቢ በሃልቲ ዓለወኛታትን ህልኸኛታትን ናብ ኣእምሮ ጻድቃን ክመልሶም እቲ ዕላማ ኣገልግሎቱ ይብለና። ስለዚ በቲ መጽሓፍ ቅዱሳዊ ዓይነት ምህሮ ከነዕብዮም ከለና ክሓስቡ ከለዉ ሳይንቲስት እዮም፣ ግን ኣእምሮ ጻድቃን ዘለዎም ሳይንቲስት ይኾኑ። ዳክተርስ ይኾኑ፣ ግን ኣእምሮ ጻድቃን ዘለዎም ዳክተርስ ይኾኑ። ኢንጂነሪንግ ይኾኑ፣ ግን ኣእምሮ ጻድቃን ዘለዎም ኢንጂነሪንግ ይኾኑ። ሎየርስ ይኾኑ፣ ኣእምሮ ጻድቃን ዘለዎም ሎየርስ ይኾኑ። ኣብ ቤተ ክርስቲያን ጥራሕ ዘይኮነስ፣ ኣብ ቤት ፍርዲ፣ ኣብ ዩኒቨርሲቲ፣ ኣብ ምምሃዝ ቴክኖሎጂ፣ ኣብቲ ዝኸድዎ ዘበለ ኩሉ መኣዛ ክርስቶስ፣ መኣዛ ክርስቶስ ዝጨንዉ ሳይንቲስት ይኾኑ። እቲ ዝሓስብዎ ዘበለ ኩሉ ብመዐቀኒ እንታይነት ክርስቶስ ተዓቂኑ ዝሓለፈ ይኸውን። ብኸምዚ እንተ ደኣ ሰሪሖም፣ ሚልዮነራት ክኾኑ ይኽእሉ እዮም፣ ሃብታማት ክኾኑ ይኽእሉ እዮም። ካብ ኩሉ ንላዕሊ ግን እቲ ዘገልግልዎ ዘበለ ኩሉ እቲ ዝሰርሕዎስ ኣብ ሰማይ ዓስቢ ይረኽብሉ እዮም። ኣእምሮ ጻድቃን ዘይብሎም ዘበሉ ኩላቶም ዝኣከብዎ ኣብዚ በሊዖም ሰትዮም ኣብዚኣ፣ ካብዚኣ ክሓልፉ ከለዉ ንሰማይ ዋላ ሓንቲ እኳ ሒዞምዋ ዝኸዱ ኣይትህልዎም እያ። What a lost! ከምዚ ዝብል ኣብ ቆሎሴ ኣሎና። ቆሎሴ ምዕራፍ 3 ካብ ቁጽሪ 23፣ ነቲ ዓስቢ ርስቲ ካብ ጐይታ ከም እትቕበልዎ እናፈለጥኩም እትገብርዎ ዘበለ ንሰብ ዘይኮነስ ንጐይታ ከም እትገብርዎ ጌርኩም ካብ ልቢ ግበርዎ። ንጐይታና ክርስቶስ ኢኹም እትግዝእዎ ዘለኹም። ናይ ጻድቃን ኣእምሮ ሒዝኩም ሓዳር ክትገብሩ ከለኹም፣ ሓዳር ጥራሕ ኣይኮንኩም ትገብሩ ዘለኹም። ንክርስቶስ ኢኹም ተገልግልዎ ዘለኹም፣ ዘለኣለማዊ ዓስቢ ክትረኽብሉ ኢኹም። ውሉድ ከተዕብዩ ከለኹም፣ ክትደኽሙ ኣንጊህኩም፣ ክትስኡ ኣምሲኹም ክትድቅሱ ከለኹም፣ ዝብላዕ ጥራሕ ኣይኮንኩምን እትእክቡ ዘለኹም፣ ወይ ውሉድኩም ጥራሕ ኣይኮንኩም እተዕብዩ ዘለኹም። ንክርስቶስ ኢኹም ትግዝእዎ፣ ዘለኣለማዊ ርስቲ ትረኽብሉ ኢኹም። ኣብ ቦታ ስራሕ ከይድኩም ክትሰርሑ ከለኹም፣ ደሞዝ ክትቅበሉ፣ ሊቪንግ ኣርን ክትገብሩ ጥራሕ ኣይኮንኩምን ትሰርሑ ዘለኹም። ንክርስቶስ ኢኹም ተገልግልዎ ዘለኹም። ኣብኡ ክትከዱ ከለኹምሲ፣ ነቲ ምህሮ እግዚኣብሔር መድሓኒና ኢኹም ትስልምዎ ዘለኹም። ረኣይዎ፣ ምህሮ ኣምላኽ እዚ እዩ፣ እዩ ዝብል እቲ ህይወትኩምን ኣኻይዳኹምን። ንዓኻትኩም ዝረኣዩ ንክርስቶስ ከም ዝረኣዩ ግሉጻት ደብዳቤ ክርስቶስ ኢኹም ትኾኑ። ክርስቶስ ኣብዚ ምድሪ እዚ ክትነብሩ ከለኹም እውን ሞገስ ይህበኩም። ኣብ ቅድሚ ሰባት ተፈታዊ ገጽ ይህበኩም። ንትሓስብዎን ትገብርዎን ዘበለ ምክንዋንን ኣሳልጦን ይህበኩም። ኣብዚ ዝተርፍ ጥራሕ ኮይኑ ኣይተርፍን እዩ። ኣብ ሰማይ ከኣ ዓስቢ ትረኽብሉ ኢኹም። ስለዚ እዚ ሃዋርያ ዝብለና ዘሎ እዚ እዩ ማለት እዩ። ኣብ ክርስቶስ፣ ክርስቶስ እቲ መዐቀኒ ናይ ኩሉ ነገር ወይ ከኣ እቲ ያርድስቲክ ዝኾነሉ ዋና ምኽንያት ኣብኡ ዘሎ ምልኣት መለኮት ኣሎ። ሕጂ እቲ ምልኣት መለኮት እንታይ እዩ ኢልና ኣብዚ ኩሉ ክንዝርዝር ኣይንኽእልን ኢና። ቅድም ቀዳድም ብርእሱ ህይወት ዘላቶ እዩ። ብርእሱ ህይወት ዘላቶ እዩ ማለት ካልኦት ኩላትና ንህይወትና ካብ ካልእ ኢና ተቐቢልናያ። ንኽንነብር ከኣ ኣብ ካልእ ንምርኮስ ኢና። We think ሕጂ ይመስለና እዩ ብድድ ኢልና ኣብ ዝደለናዮ ግዜ ከም ንንቀሳቐስ። ሰም ምስ ኣበልዋ፣ ቋሕ ከየበልዋ ከለዉ ዝኸዱ ኣለዉ። ሓቀይ? ኢዶም ወስ ምስ ኣበልዋ፣ ምልስ ከየበልዋ ዝኸዱ ኣለዉ። ስለዚ ኢና ምስ ሞቱ እንታይ ንገብሮም ማለት እዩ? ነቃንዖም። እንተ ደኣ ደንጉዩ ከምኡ ምስ ተገተረ ምቕባር ከኣብየና እዩ። ጳሕ ምስ ኣበልዋ ምስ ሞቱ መሊሶም ክዓጽዎ ኣይክእሉን እዮም። ስለዚ ኸዓ ብውዕዮም ከለዉ ዓይኖም ከምዚ ንገብሮም ክሞቱ ከለዉ ማለት እዩ። ብኡ ኢና ንነብር፣ ብኡ ኢና ዘሎና፣ ብኡ ኸዓ ኢና ንዋሳወስ። In him is our movement, existence and being. እቲ ንገብሮ ናትና ምንቅስቓስ፣ whatever movement that we do, it is because we are in him. ብኡ ኢና ንላ፣ ብኡ ኢና ንነብር። ስለዚ ብርእሱ ህይወት ዘለዎ እዩ ክንብል ከለና እቲ ዘለኹ እየ ዘለኹ። He, only he had the power of existence. ንምህላው ካብ ካልእ ዘይተቐበለ ንኽነብር ከዓ ኣብ ካልእ ምድጋፍ ዘየድልዮ ንሱ ጥራይ እዩ። እዚኣ ካብቲ ሓንቲ መግለጺ ኣምላኽነት ብዘሎ ምልኣት መለኮት ሓዲርዎ እዩ ኢሉና። እግዚኣብሔር ኣምላኽ መስገን ብስጋ ሓዲርዎ ኢልና። ስለዚ ነቲ ኣምላኻዊ ባህሪ እዩ ነጊርና። ብስጋ ሓዲርዎ እዩ ክብለና ከለኹ እቲ ሰብኣዊ ባህሪ እዩ ከዓ ይነግረና ኣሎ። ስለዚ ኢየሱስ ክርስቶስ እንታይ ኢሎም እዮም ገሊጾምዎ? እቶም ኣብ 451 ተገብረ ጉባኤ ኬልቄዶን ዝበሃል እንታይ እዮም ኢሎሞ? Truly God and truly man። ብሓቂ ኣምላኽ፣ ብሓቂ ሰብ። Vere Deus, vere homos። ብሓቂ ምልኣት ባህሪ ኣምላኽ ኣለዎ። ኣብቲ ኣምላኻዊ ባህሪ እዩ። ብሓቂ ምልኣት ባህሪ ሰብ ኣለዎ። ኣብቲ ሰብኣዊ ባህሪ እዩ። ስለዚ ኸዓ ኣብ መስቀል ተሰቒሉ ክመውት ከሎ ነቲ ኣብ መንጎናን ኣምላኽን ዘሎ ፍልልይ ዘራኽብ ብሪጅ ክገብር ይከኣሎ። እቲ ፐርሰን ንገዛ ርእሱ ብድሕሪኡ ኸዓ ምእንታና ኣብ መስቀል ተሰቒሉ ክመውት ከሎ ብሓቂ ንዓና ይውክለና እዩ። ንኣምላኽ ዝጠልቦ ዘበለ ኩሉ ኸዓ መሊኡ ይዕግቦ እዩ። እግዚኣብሔር ኣምላኽ መስገን። እምበኣር ከምዚ ኢሉና ኣሎ እቲ ሃዋርያ። ናብኡ ንመለስ፣ ናብቲ ቆሎሴ ምዕራፍ 2 ቁጽሪ 9 ኢና ክንርኢ ጸኒሕና ዘሎና። ቁጽሪ 10፣ ንሱ ርእሲ ኩሉ ሕልቅነትን ስልጣንን እዩ። ንስኻትኩም እውን ብኡ ተመሊእኩም ኣለኹም። ብዘሎ ምልኣት መለኮት ብስጋ ሓዲርዎ ኣሎ ምስ በለና፣ ንስኻትኩም እውን ብእኡ ተመሊእኩም ኣለኹም። ክርስቶስ ኣብ ውሽጥና ክሓድር ከሎ ዕግበት ይህልወና። ዕግበት፣ ኮንተንት ንኸውን። ካልእ ክመልኦ ዘድልዮ ሃጓፍ ስለ ዘይብልና፣ ንሃጓፍና ክንመልእ ድራግ ኣይንደሊ፣ ኣልኮሆል ኣይንደሊ፣ ብጉይ ብጉይ ኣይንደሊ፣ ክለብ ኣይንደሊ። ዕጉባት፣ ኮንተንት ንኸውን። ብኡ ተመሊእኩም ኣለኹም ክብለና ከሎ፣ ምስቲ ኣምላኽን ኣምላኽ ዝሃበናን ዝቃረን ነገር ካልእ ክንብህግ፣ ክንደሊ፣ ክንምነ ዘለዓዕለና ዘይተመልአ፣ ብክርስቶስ ዘይተመልአ ኣብ ውሽጥና ዝህሉ ሸውሃት ኣይህልወናን። ብዘሎ ምልኣት መለኮት ብምልኣት ሓዲርዎ ኣሎ ኢልና። ንስኻትኩም ከኣ ብኡ ተመሊእኹም ኣለኹም ኢሉና። ኣምላኽ ካብ ሓዝናስ ካልእ እንታይ የድልየና መስለኩም? Do you think ኣምላኽ ዘይመልኦ ኣብ ውሽጥና ሃጓፍ ኣሎ እንተ ደኣ ኮይኑ ካልእ ክመልኦ ዝኽእል? ኖ። መን ኣብ ውሽጥና ከም ዘሎ እንተ ዘይፈሊጥናን እንታይ ሒዙ ናብ ውሽጥና ከም ዝኣተወ እንተ ዘይፈሊጥናን፣ ምናልባሽ እቲ ድንቁርናና ወይ እቲ ዘይምፍላጥና፣ እቲ ዘሎና ስለ ዘይፈለጥናዮ ክንጽገም ንኽእል ኢና። ኣብዛ ዓዲ እዚ ሃዋርድ ካርተር ዝበሃል እቲ ናይ ፔንተኮስታል ምንቅስቓስ ክጅመር ከሎ ኣገልጋሊ ዝነበረ ሰብኣይ እዩ። ኣብቲ ቀዳማይ ውግእ ዓለም ኣቢሉ ዘገልግል ዝነበረ እዩ እሞ፣ ደሓር ኣብቲ መወዳእታ ከምዚ ሕጂ ዘለኹሞ ናይ ጥሮታ ኣሎ ሓቀይ፣ ፔንሽን ኣሎ ሓቀይ። ቅድም ፔንሽን ኣይነበረን ኣብዚ ዓዲ እዚ። ስለዚ ሰባት ክኣርጉ ከለዉ ዘልዕሎም ዝጦሮም ሰብ ኣይነበረን። ፔንሽን ስለ ዘይነበረ፣ ንሱ ኸኣ ኣምላኽ በቲ ኣገልግሎቱ ስለ ዝባረኾ፣ እቶም ኣረግቶት ጠዋሪ ዘይብሎም ዝጥወረሉ ቦታ ኣዳልዩ። ገሊኦም ርእሶም ከልዕሉ ይኽእሉ እዮም፣ ማለት ሽቓቕ ክኸዱ ይኽእሉ እዮም፣ ክግልበጡ ይኽእሉ እዮም፣ ክዳኖም ክቕይሩ ይኽእሉ እዮም፣ ሻወር ክወስዱ ይኽእሉ እዮም። እቶም ገሊኦም ግና ሰብ ዘልዕሎም እዮም ኣብኡ ዘለዉ። ንዕኦም ዝኣልይዎም ሰባት ከኣ ቆጺሩ ነበረ። ደሓር ንኣምላኽ ባህ ከነብል ኢልና ኣብ ዝኣኪብናዮምሲ ሃካያት ሰራሕተኛታት ከይህልዉ እሞ ንፍርዲ ከይኮነና እናበለ ሓሓሊፉ እናመጸ ይበጽሕ ይርኢ ኸኣ። ቆጸራ ብዘይብሉ ግዜ መጺኡ ከመይ ከም ዘሎ፣ መግቦም ከመይ ኣሎ፣ ዓራቶም ከመይ ኣሎ፣ ክዳውንቶም ከመይ ኣሎ። ንገሊኦም ከኣ ገልቢጡ ይርእዮም። ምኽንያቱ ዝግልብጠካ ዘይብልካ እንተ ደኣ ኾንካ በዚ ሓደ ሸነኽ እንተ ደኣ ነዊሕ ግዜ ደቂስካ ይቆስል እዩ። ትፈልጡ ኢኹም ሓቀይ? ከምኡ ኮይኑ ከይከውን ይርእዮም ነበረ እሞ፣ ሓንቲ ሰበይቲ ካርተሊና፣ ካርተሊና ፖስት ካርድ ኣብ ቤትሮ ኣቐሚጣ፣ ኣጸጊዓቶ ርእይዋ። ደሓር ርእይዋ ምስ ረኣያ፣ "እዛ ካርተሊና ወይ ከኣ እዛ ፖስት ካርድ እስክሪኣ ዶ?" ኢልዋ። "ኖ፣ ቅድም ዘለዓልክዎ ሰብኣይ ኣብ እርጋኑ ክመውት ከሎስ መዘከርታ እዩ ጽሒፉለይ እሞ ኣይህበካን እየ። ንሱ ሕጂ የለን ብህይወት። ደሓን ክሪኣ እየ።" ደሓር ኣጸጊዕዋ ስለ ዝኾነ፣ "ሕራይ በል ረኣያ" ኢላ። ተመሊሱ ኸኣ ናብ ደገ ሒዘያ ክኸይድ እሞ፣ ደሓር ከምጽኣልኪ እየ ኢልዋ። ከሕጽረልኩም ድሕሪ ክንደይ ወጠጥ ሕራይ ኪዲ ኢላቶ። ከይዱ፣ ኣብ ደገ ወሲድዋ። እቲ ሰብኣይ ክመውት ከሎ ብዙሕ ገንዘብ ቸክ ይጽሕፍላ። እዛ ሰበይቲ መሃይም እያ፣ ኣይተንብብን እያ። እቲ ኣብ ባንክ ዘሎ ገንዘባ ወሊዱ፣ ወሊዱ፣ ሓደ ቤት ኣይኮነን፣ ክልተ ቤት ኣይኮነን፣ ማንሽንስ ከስርሓ ዝኽእል፣ ኣብኡ ብዙሓት ሰራሕተኛታት ቆጺራ ከም ድላያ ከንብራ ዝኽእል ገንዘብ ኣብ ባንክ ኣለዋ። ዘመና ብምልኡ ከዳሚት ስሚንቶ ትፍሕፍሕ ኮይና እያ ኣሕሊፋቶ። ደሓር ከኣ ገንዘብ ስለ ዘይነበራ ተጸጊዓ እያ ትነብር ነይራ። ደሓር ክንድዚ ገንዘብ ኣሎኪ ምስ ተባህለት፣ ንዕኡ ክበልዖ ዝኽእል ዕድመ ኣይነበራን። እቲ ገንዘብ ገዲፋቶ ከይዳ። እንታይ እዩ ከምኡ ገይርዋ? እንታይ ከም ዘለዋ ዘይምፍላጣ። ክርስቶስ ኣባና ክሓድር ከሎ፣ ብኡ ክንምላእ ከሎና፣ መን ኣብ ውሽጥና ከም ዘሎ፣ እንታይ ሒዙ ከም ዝመጸ እንተ ዘይፈለጥናዮ፣ ምናልባሽ ኣብ ደገ ደሓን ዘሎ ክመስለና ይኽእል እዩ። ኣነ፣ ሕጂ ከምዚ እትርእዩኒ ዘለኹም፣ ብዘይካ ክልተ ሰለስተ ክንዳይ ዝኾኑ ተለዉ ኢኹም እምበር፣ መብዛሕትኹም ንኣሽቱ እንድዮም፣ ካባይ ትንእሱ ኢኹም እቶም ትበዝሑ። ብዙሕ ርኢና እንዲና። ኣብ ቤት ኣምላኽ እናነበሩ ከለዉ ድራግ ዝናፍቑ ርኢና። ኣብ ቤት ኣምላኽ እናነበሩ ከለዉ ዝሙት ዝናፍቑ ርኢና። ቤት ኣምላኽ እናነበሩ ከለዉ ኣልኮሆል ዝናፍቑ ርኢና። ካልእ ዝናፍቑ ርኢና ኣለና። እቲ ኣብ ውሽጦም ዘሎ መሊእዎም ዘሎ ብዘሎ ምልኣት መለኮት ብስጋ ሓዲርዎ ዘሎ ወዲ ኣምላኽ ኣብኦም ዘሎ መን ምዃኑ ስለ ዘይፈለጥዎ ከምኡ ክገብሩ ይኽእሉ እዮም። ክልተ ሰለስተ ጥቕስታት ከንብብ እየ፣ ሞታ ግዜ ናብ ሰዓት ኣቢለ ከይድ ኣለኹ መስለኒ። ቅልጥፍ ኢለ ስታይ ከብል እየ። ኣበይ ከተውፅኡ እደሊ መስለኩም? ሓደ ኣብ ወንጌል ዮሃንስ ምዕራፍ 4 ወንጌል ዮሃንስ ምዕራፍ 4 ቁፅሪ 14። እቲ ካብቲ ኣነ ዝህቦ ማይ ዝሰቲ ግና፣ እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ዝፍልፍል ዓይነ ማይ ክኸውን እምበር ንዘለኣለም ኣይክጸምእን እዩ። እቲ ኣነ ዝህቦ ማይ ዝሰተየ ሓንሳእ ምስ ረወየ ምስ ዓገበ ንዘለኣለም ኣይጸምእን እዩ። እዝስ ጎዲሉኒ ኣሎ ዝብል ኣብቲ ውሽጢ ድሌት ኣይህልዎን እዩ። ካብቲ ኣነ ዝህቦ ማይ ዝሰቲ ምስ ሰተየ ኩሉ ሳዕ ዕጉብ ክኸውን እዩ። ሓደ ግዜ፣ ኣብ ናይ ኣምሓርኛ ቤተ ክርስቲያን እየ ክሰብኽ ከለኹ፣ እንዳሰበኽኩ፣ እንዳሰበኽኩ ከለኹ፣ ሓንቲ ሰላማዊት እያ ሰበይቲ፣ ሓሞሻይ ትብል፣ ገለይ ትብል፣ ሰላማዊት እያ። ኡይ ኢላ። ደሓር ኡይ ምስ በለት፣ ስብከት ኩሉ ጠጠው ኣቢልናዮ፣ ኣውያታ ክሳዕ ትውድእ ተጸቢና እያ። እንታይ ኢኺ ኾንኪ ተባሂላ ምስ ተሓተተሲ፣ ነቲ ገጸይ ኣይፈትዎን እየ ኢላ። ገጸይ ኣይፈትዎ፣ ቅርጸይ ኣይፈትዎ፣ ጸጉረይ ኣይፈትዎ። ደሓር ንግሆ ንግሆ ናብቲ መንደቕ ከምዚ ኢለ እናተጋጨኹ፣ "ኣንቺ መልከ ክፉ" እናበልኩ እየ ነዛ ንነፍሰይ ዝጸርፋ ኢላ። እቲ ቃል ኣምላኽ ክሰምዕ ከለኹስ ክርስቶስ ኣብ ውሽጠይ፣ ኣብ ቅድሚኡ ኸኣ ኣነ ከመይ ዝመሰልኩ ንሱ ከም እተቐበለኒ ምስ ፈለጥኩ፣ ደሓር ኣብ ውሽጠይ እዚ ሓቂ ብርሃን እዚ ናብቲ ልበይ ምስ ኣተወ፣ ሽዑ ኣብቲ ውሽጠይ ዝተፈጥረ ስምዒት እየ ብኣውያት ገሊጸዮ ኢላትና። እቲ ካብቲ ኣነ ዝህቦ ማይ ዝሰቲ ግና፣ እቲ ኣነ ዝህቦ ማይ ኣብኡ፣ ረኣይዋ እታ ኣብኡ ትብል፣ ኣብኡ ኤን ኣውቶኦይ፣ ኣብ ውሽጡ፣ ኣብ ባዕሉ፣ ኣብ ውሽጢ ባዕሉ፣ ኣብ ውሽጢ ገዛእ ርእሱ ንዘለኣለም ህይወት ዝፍልፍል ዓይኒ ማይ ክኸውን ኢልዎ። ሕጂ እቲ ዓይኒ ማይ ዝብል ምናልባሽ መብዛሕትኹም ኣይረኣኹሞን እንዲኹም ትኾንኩም። ኣብቲ ምንጪ ናይቲ ማይ ከድካ ፍሕር፣ ፍሕር፣ ፍሕር ምስ ኣበልካያስ ንላዕሊ ጢዕ፣ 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 ጢዕ ዝብል እዩ ዝኸውን። ስለዚ እቲ መንፈስ ምስ ሰተናየስ ኣብቲ ውሽጥና ኮይኑ ናይ ዘለኣለም ህይወት ጢዕ፣ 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 ጢዕ ዝብል እሞ ኩሉ ሳዕ ኸዓ ሓድሽ፣ ኩሉ ሳዕ ኸዓ ጽሩይ፣ ኩሉ ሳዕ ኸዓ ፍረሽ ዝኾነ ስለ ዝኸውን፣ እቲ መንፈስ ምንጪ ናይ ዕግበትና ስለ ዝኸውን፣ ምንጪ ናይ ዘለኣለም ህይወት፣ እቲ ናይ ዘለኣለም ህይወት ኣብቲ ውሽጥና ይንቀሳቐስ፣ ይሰራሰር እሞ ዕጉባት ንኸውን። ካልእ ዘይንምነ ዕጉባት፣ ካልእ ዘይንደሊ ዕጉባት ንኸውን ኢና ኣለና። ክልተ ጥቕስታት ከብል ኢለኩም ኣብ ፊልሞን ኣውፅኡ ኢኹም፣ እዚኣ ኢለ ክውድእ እየ። ኣብ ፊልሞን ሓንቲ እያ እታ ምዕራፋ። ቁፅሪ 4 ክሳዕ 7 ዘሎ ብሓንሳእ እየን ዘለዋ። ኣታ ሓወየ፣ ልቢ እቶም ቅዱሳን ብኣኻ ስለ ዝቐሰነ፣ በታ ፍቕርኻ ብዙሕ ሓጎስን ህድኣትን ረኺበ እየ እሞ፣ እተን ንጎይታና የሱስን ንኹሎም ቅዱሳንን ዘለዋኻ ፍቕርን እምነትን ምስ ሰማዕኩ፣ ነቲ ብክርስቶስ ኣባኻትኩም ዘሎ ኩሉ ሰናይ ነገር እናፈለጥካ፣ እታ ሕብረት እምነትካ ምእንቲ ኸስልጥ፣ ኣብ ጸሎተይ እናዘከርኩኻ ኩሉ ሳዕ ንኣምላኸይ ኣመስግን ኣለኹ። ኣብ ማእከል ዘላ ረኣይዋ፣ ነቲ ብክርስቶስ ኣባኻትኩም ዘሎ ኩሉ ሰናይ ነገር። ንክርስቶስ ምስ ተቐበልናዮ፣ ካብ እንዳ ኣቦና ዘይመጸ፣ ካብ እንዳ ኣዴና ዘይመጸ፣ ካብ ዝኾነ ይኹን ሓረግ ወለዶና ዘይተቐበልናዮ፣ ኣብ እንታይነትና ዘይነበረ፣ የሱስ ክርስቶስ ናብ ውሽጥና ክኣቱ ከሎ ብዙሕ ሰናይ ነገር ሒዙ እዩ ኣትዩ ዘሎ። ናይ ዘለኣለም ህይወት፣ ጽድቂ፣ ጥበብ፣ ምድሓን፣ ቅድስና ወዘተረፈ፣ እቶም ተማቐልቲ ዝኾኑ ባህሪ ኣምላኽ ወይ ከዓ እቶም ኮሚኒከብል ዝኾኑ ኣትሪቢዩት ኣምላኽ ሒዙ ናብ ውሽጥና መጺኡ። ክንሪኦ ከለና ንዓኣቶም ክንፈልጦ እናፈለጥካ፣ ንዕኦም ክንፈልጦም ከለናስ እታ ሕብረት እምነትካ ተስልጥ፣ ተስልጥ ትብል ዘላ ርእይዋ ሓቀይ? ርእይዋ ኣለኹም? ኤነርጊያ ትብል ቃል እያ። ኦኬ? እታ ኤነርጊያ ትብል ቃል ከዓ ኢነርጂ ትብል ቃል ናይ እንግሊሽ ካባያ መጽያ። ናይ ፊዚክስ፣ ኬሚስትሪ ወይ ናይ ኢንጂነሪንግ ተምሃሮ ኣለኹም እንተ ደኣ ኾንኩም፣ ኢነርጂ ማለት ሲምፕሊ ካፓሲቲ ቱ ኣኮምፕሊሽ ታስክ፣ ግብሪ ዝፍጽም ተኽእሎ። በቲ ናይ ማትማቲካል ኢኩዌሽን ክነብሎ ከለና ግና ኢ ኢኳል ፓወር ኢና ወይ ከዓ ወርክ ኢና ንብላ ማለት እዩ። ስለዚ እታ ኢነርጂ ግብሪ እዩ። ስለዚ መዓስ እያ እምነትና ግብሪ ትገብር ኢሉና? ኣብ ውሽጥኻ ዘሎ ብክርስቶስ ተዋሃበካ ሰናይ ነገር ምስ ትፈልጥ። መን ኢኻ ብክርስቶስ? ብክርስቶስ መን ምዃንካ፣ who you are in Christ ብዝፈለጥካሉ ግዜ እምነትካ ክትዓይፍ ኒሕ ኒሕ ትብል፣ ግብሪ ትገብር ትኸውን። ኣብቲ ግብሪ ዘድልዮ ግዜ ኸዓ እግዚኣብሔር ኣምላኽ መስገን ሕብረት እምነትካ ኢሉ ኣሎ። ሓቀይ ትርእይዋ ኣለኹም? እወ፣ ንውላድካ ካቨር ትገብር፣ ንሰብኣይኪ ካቨር ትገብር እታ እምነትኪ። ካብ ሓደጋ እታ እምነት ሲ ትዓዪ ትኸውን እሞ ንዓናን ንቤተሰብናን ትዓዪ። ኣነ እኣምን እየ፣ ኣነ እኣምን እየ፣ ኣነ እኣምን እየ ስለ ዝበልካ እምነትካ ኣይትዓይን እያ። ክርስቶስ የሱስ ሒዝዎ ናብ ውሽጥኻ ኣትዩ ዘሎ ሰናይ ነገር ብዝፈለጥካ ቁጽሪ እምነትካ ትዓዪ። ጻድቕ ምዃንካ ብክርስቶስ ምስ ትፈልጥ፣ ድሑን ምዃንካ ምስ እትፈልጥ፣ ሓድሽ ፍጥረት ምዃንካ ምስ እትፈልጥ፣ እቲ ብሉይ ኩሉ ከም ዝሓለፈ፣ ኩሉ ኸዓ ሓድሽ ከም ዝኾነ ምስ እትፈልጥ፣ እታ እምነትካ ግብሪ ትገብር። ጀነሪክ ክንዛረብ ከለና ብተባዕታይ ጾታ ኢና ንዛረብ። እታ እምነትኪ ግብሪ ትገብር። እግዚኣብሔር ኣምላኽ ይመስገን። ስለዚ እታ ሕጽር ኣቢለ ሎሚ ክብለኩም ዝደለኹ፣ የሱስ ክርስቶስ መዐቀኒ ናይ ኩሉ እዩ ኢሉና ኣሎ እዚ ሃዋርያ። ናይ ፍልስፍና፣ ናይ እምነት፣ ናይ ምህሮ ኩሉ ዝዕቀን ብኡ እዩ። ንምንታይ እዩ ንሱ መዐቀኒ ናይ ኩሉ ኮይኑ? ብዘሎ ምልኣት መለኮት ብስጋ ሓዲርዎ ስለ ዘሎ እዩ ኢሉና። ኣብኡ ጠጠው ኣየበለን። ንስኻትኩም ከኣ በዚ ብዘሎ ምልኣት መለኮት ብስጋ ኣብኡ ሓዲርዎ ዘሎ ክርስቶስ ተመሊእኩም ኣለኹም። ንምህሮ ሓሶት ጽን ዝብል ዘሳሕዮ እዝኒ ኣይህልወኩምን እዩ። ንኣንጻር ፍቓድ ኣምላኽን ኣንጻር ኣምላኽን ኣንጻር ባህሪ ኣምላኽን ዝኾነ ዝኾነ ይኹን ዝማርኸኩምን ዝስሕበኩምን ኣይህሉን እዩ። ሸውሃት ኣብቲ ውሽጥኹም ኣንጻር ኣምላኽን ቅድስናኡን ዝኾነ ዝምነ ሸውሃት ኣይህልወኩምን እዩ እዩ ዝብለና ዘሎ። እግዚኣብሔር ኣምላኽ ይመስገን። ብሓፈሻ ንኹልኻትኩም፣ ብፍላይ ከኣ እቶም መንእሰያት፣ ኩሉ ክስሕበኩም፣ ኩሉ ክወስደኩም፣ ኩሉ ናቱ ክገብረኩም እዩ ዝደሊ። ኣብ ገና መንእሰያት ከለኹም መን ምዃኑ ክርስቶስን እቲ ተቐቢልኩምዎ ዘለኹም እንታይ ሰናይ ሒዙ ናብ ውሽጥኹም ኣትዩ ከም ዘሎ ምስ እትፈልጡ ግና ኣብዛ ምድሪ እዚኣ ትነብርዎ ኾነ ጉያኹም ወዲእኹም ካብዛ ምድሪ እዚኣ ክትጉዕዙ ከለኹም ዘይትጠዓስሉ ናብራ ጉዕዞ ህይወት ጉዒዝኩም ከኽእለኩም እዩ። ስለዚ እንታይ ክብል እየ ደልየ? ንክርስቶስ ፍለጥዎ። ንክርስቶስ ፍለጥዎ። ብፍልጠት ጎይታናን መድሓኒናን የሱስ ክርስቶስ ንዕበ ኢሉና ኣሎ ሃዋርያ ጳውሎስ። ብፍልጠቱ ዕበዩ። ብድሕሪኡ ንዕኡ ብምስዓብኩም ፈጺምኩም ኣይክትጠዓሱን ኢኹም። እግዚኣብሔር ኣምላኽ ይመስገን። እግዚኣብሔር ይባርኽኩም። እዚኣ ክንውድእ ኢና። ፓስተር መጺኻ ክትጽልየልና ኢኻ። እሺ፣ እስከ ንጸሊ እምበኣር እስከ። እግዚኣብሔር ዝመሃረና እቲ ቃል ምስቶም ሰማዕቱ ብእምነት ስለ ዘይሓበረ እዩ ዝብለና። ንሕና ግና ብእምነት ከነሕብሮ እሞ ክጠቕመና፣ ዝጠቕመና ብእምነት ምሳና ምስ ነሕብሮ እዩ። ስለዚ እስከ ንጸሊ። ዝሰማዕናዮ ነገር ንጸሊ። ጎይታ፣ እስከ ብእምነት እስከ ምስ ርእስና ኣብ ልብና ነሕብሮ። ምናልባት ቆልዑ ሙሉእ ብሙሉእ እንተዘይሰሚዕኩሞ፣ if you don't understand what Pastor Isaac has been saying, maybe everything, you might have heard 70, 80, 90%, but if you don't understand everything, while we are praying, I just want to summarize. I don't want to say a lot, but two, three words so that you will understand fully. The first thing is, Pastor Isaac explained, or he's been illustrating and explaining that who Jesus is exactly. Who is Jesus? Without knowing in whom we believed. In whom we have faith and trust, then everything might crumble. That's why he took all the time to explain who Jesus is. Who is Jesus? So he took one verse, especially one verse in Colossians chapter 2. I will read that to you. In him dwells all the fullness of the Godhead bodily. In him dwells all the fullness of the Godhead bodily. So Jesus Christ is, it's because it says bodily, he is a man, fully man and fully God. We call him God man. So he's God, fully God and fully man. So because he's God, he can save us. Because he became a man, he died for us. So we need to understand who Jesus. So that's why he has been taking all the time to explain to us who Jesus is. Unless we know and understand who Jesus is, then we cannot have faith in him. So he is God man, who is God. That's why we can trust him, we can have faith in him, we can depend on him. But the second part that he explained is, he is God, So what? What happened? So we need to know we have, when we believed in him, when he came to our lives, when we accepted him, it says, the God man You are complete in him, it says in this version. But in our Tigrinya version, in English version, you are filled in him. So inside us is this God man. He is the Godhead is inside us. So he will enable us to do. So we are content because we have God himself in us. The one who created the whole universe. The one who has life of himself. He doesn't need to depend to anyone because he's God. So today, we are taught, if we have God, if we have Christ in us, we need nothing more. We are content. We don't need drugs so that we'll be happy. We are already happy in him because he is, God himself is in us. We don't need alcohol to make us happy because we have Christ, who has everything. So when we have Christ, we have everything. We don't need no more. If you are not content in Christ, you cannot be content in anything. So we have Christ, so we need to understand the Christ in us. He has everything. When you have him, you have everything. You don't need nothing from anybody, from anything. When we have him, we have everything. Praise God.